سلام كلكم كمي كأنكم دحان دقنكم أنا زجابير مسكن صبغ لكم كل خاتكم نعيت كاتاتن زلكم كوادا حامد أخوم ناتي عدمات كتكونوا ناب دايما تقلوا عدمكم إذا محدشتي بحجمون تكاتاتولن نصهم كانت عدمات كتكونوا نزي channel ناتي تخافل تكتكونوا خاص قاموا داتا فيديو تاتي كتكاتاتولو خاني دقاقيمي يعدمكم كل خاتكم بلايك لا جبركم كتعاطوا نزي جرين نزي أعتقد زين دار أخم متشم لايك جبركم كتحالفي لي أي تصبيكم نيخم قدامكم لايك دا جبركم وتو تم سبسكرايب دي جبركم كسبسكرايب دا جبركم الشانل لين عبيت حاجة سلزخوني حواتي بعدكم تريقوا لهم لما عنتي تريقوا لهم إذا دخلت زي عزي حاجوس عزي عينا تصبو إرئي عزي كنت خلينا طعم أير نتنفس نجزانا الشاي نجبر لنا دقنا ون مسانا اكتيفيتي غبرو ازي بقى بزح زخونه طقم زلوا اتخلتي مالتي بزعبا زي اتخلتي لما عنتي كل خاتكم كابديتاتكم اتخلتي نخيت ترفو كمي قرنا نحزو كلهم عاد حيزلكم مسيد لكم مالت اتخلتي زطوفو سبيلندي ግን አውሮፓ ኮይንካ اتخلتي ፀሐይ ስለዘይረክ ብርሃን ስለዘይረክ ኣብ ግዜ ቢንተር ኣብ ግዜ ፀሐይንታይ ክንገብራለና ንምንታይና ብርሃን ንውላዓሉ ጣንጡ የሸጉርና እማ ተخلተ ጌርና ብዙሕ ነገር ስለዘሎ ጽቡቅ ገርና ክንገልጽይና ብዛዕባ አዛ ተخلተ ሎም ማዓንተ ማለት እዩ ከም ስሪዋ ዘለኹም ብዙሕ ተخلተ ይዘለኒ እዚ ተخلተ እዚ ካኒ ፈተውተይ ናይክ በጽሓን ዝመጻ ብጊፍትድ መጸኒ ንሕና ኸ ቆርብተይ ግን ሕናውን ዝገዛእና ይኣለና ማለት እዩ ከባቢ 16 ዝኸውን ኣተخلተለኒ ማለት እዩ እዚ ተخلተ እዚ ካኒ ኣብ ሳሎን ኣብ ክሽነ ኣብ ኮሪዶር ይገብሮ ማለት እዩ ኣብ ሳሎን ሕጂ ዓበይቲ ኣግራብ ኣተخلቲ ኣለና ሓረግ ማለት እዩ ኣዝዩ ካብ ጫፍ ናብ ጫፍ ብኽልተ አንጎሎ ተራኺብሎ ኣዝዩ ጽቡቅ በቃ ደስ ይብለካ ኣተخلቲ ኣነ ብጣዕሚ ተخلቲ ዝፈቱ ተخلቲ ዘይፈቱ ሰብ የለና ይብልኒ ግን ከመይ ገርና ክንሕዞ ከመይ ገርና ክንካናኸኖ ግዜ ገለመለ ንብሊናሙ ካውሎ ማዓንቲ حصر አቢና ሎ ማዓንት በሐንሳብ ድኹዕ ክንቀይሪና በሐንሳብ ናይ ጣንጡ ከሪኦኩም በሐንሳብ ኮይና እንታይ ልችኸነ ምንታይና ንውላዓሉ በሐንሳብ ኮይና ኣተخلተና ክንስቲ ከለና ሰራውሮም ንኸይህሶ ይኸ እንታይ ክንገብር ኣለና ይኸኸውን ሎ ማዓንቲ ጽቡቅ ጌርና ክንገልጽይና ማለት እዩ በተኣነ ዝፈልጦ ወይ በተኣነ ኣነ ዝጥቀመሉ ኣብ ገዛይ ሎ ማዓንቲ ሒዘልኩም መጽእ ዘለኹም ማለት እዩ እምበኣር ትሪእዎ ዘለኹም ኣተخلቲ ከም ዝራእኹሞ እዚ ትሪእዎ ዘለኹም ጣንጡ ኣብዚ ዓልቦ ማለት እዩ እዞም ጣንጡ እዚኦም ከ ኣብ ግዜ ሳመር የሸጉርና እዮም ኒኒን እንዳበሉ ወይ ካኒ ኣፍሩታታት ንሪኢና ኣብ ግዜ ሳመር ማለት እዩ ሳመር ኩሉ ግዜ ወላ ብደገስ ጣንጡ ኣለው ኣብ ገዛና ሃኒ ናይ ፍሩታኹን ይመጽኦም ወላ ፍኒስትራታት ተኸፊትና ማለት እዩ ስለዚ ነዚ ዝኸውን ናይ ጣንጡ ሒዘልኩም መጽእ ኣለኹም ማራይዎ ኣብ ሳሎንና ኣዝዩ ሻይ እንድገብር ኣዝዩ ደስ ደብለካ ዓይንና ጽቡቅ ርኢ ክንትስኸለናውን ጥዑም ኣየር ነተንፍስ ብዛዕባ ኣተخلቲ ማለት እዩ ፍኒስትራና ክፍት ነብለሉ ሕጂውን ቢንተር ይደሎ ኣባና ኣዚ ቢንተር ይዘሎ በረድ ፍኒስትራና ከፊትናውን ከነሪአኩም ኢና ናይ ዓድና ምናልባት ትሪዋለኹም በቃ ኣዝዩ ጽቡቅ ዝኾነ ኣተخلቲ ኣሎ ኣነ ብጣዕሚ እየ ድፈትዎ ዝኾነ ሰብ ገዛይ መጽውን ብጣዕሚ ወይ ከመይ ጌርካ ክትሕዝዮ ደስ ክብለካ ይብል ሰብ ብጣዕሚ ናተይ ዝረኣየውን ብዙሕ ሰባት ኣነ ዝፈልጠን ኣተخلቲ ዘፍረያ ወይ ከምዚ ዝተጠቀማ ኣለዋ ተሓዛሲ ግድን እዩ ኣተخلتኻ ተሓዛ ዝደል ማለት እዩ ስለዚ ሰዓትኩም ከ ነዚ ናተይ ሪእኹም ኣብ ገዛኹም ክትጥቀሙሉ ንዓኹም ትጠቅሙ ኢለ ቪድዮ ሒዘልኩም መጽእ ዘለኹ ኣዋል ሕዋተይ ከምዚ ኸማይ ዓይንኹን ጽቡቅ ክትርኢ ትደልያ ራእዮ ሕጂ ብክሽነይ እዚ ኣሎ ማለት ክሽነናኻ ጽቡቅ ደስ ይብለካ ንጎተስ ኢልካ ክሽነኻ ክሰርሕ ከለኻ ጽሪሪ ክብል ከሎ ኣዚ ሻይን ኣዚ ጽቡቅ ግሪን ድኾነ ኣተخلቲ ንርኢ ማለት እዩ ከም ትሪእዎ ዘለኹም ሎማ ዓንቲ ድኹዒ ሓቂፈ መጽእ ሪእኹም ክትኣቱ ከለኹም መቸም ሸሞንተ ኮይሎ 4 ድኹዒ ቀሪበ ኣለኹ ድሕሪ እውን ናይ ጣንጡ ኣለና ብድሕሪ እውን ሓሰር ድመስል ክንቀርብ ኢና ድሕሪ እውን ልችኽን ውልዒና ልችኽን ምንታይና ልች ንጥቀመሉ ክኸውን እዩ ከምኡ እንዳበልና ክንቅጽል ኢና ማለት እዩ ከም ትሪእዎ ዘለኹም እዛ ተኽሊ እዚኣ ኣብ ግዜ ሳመር ቀያሕ ትኸውን ኣብ ግዜ ቢንተር ካኒ ቀጠልያ ትመጽእ ማለት እዩ ኣብ ፀሓይ ኣትፈቱ
ሕጂ ኣብ ቢንተር ንምንታይ ይምለሳሎ ብርሃን ስለዚ ረክብ ዘሎ ሙቆት ስለዚ ረክብ ዘሎ ቀጠልያ ትኸውን ማለት እዩ ፀሓይ ስልዕለ ክንደይሲ ጽቡቅ ይገብሮ እዩ ፀሓይ ክበዝሖ የብሉን ኣብ ጽላል ድኾነ ክንገብሮ ኣለና ግን ይሰማምዑ እዩ ማይካ ብጣዕሚ ይደሊ ግዜ ሳመር ማለት እዩ ኣብ ግዜ ሳመር ኣብ ሰሙን ሓደ ግዜ ኮንስቲ ኣለና ድሕር ፀሓይ ብትሮፖ ገዛና ፀሓይ ደኣተወ ተኮይኑ ኻኒ ቁሩብ ክንደግሞ ንኽእል ኢና ማለት እዩ ምናልባት በር ኣብ ሰሙን ሓደ ግዜ እኹል እዩ ማይ ተበዝሕዎ ኻኒ ይጮኑ ተሰራውሩኻ ክምሽምሽ ስለ ዝኽእል ማራኻ ማይ ክበዝሖ የብሉና ተኽልቲ ኣብ ግዜ ቢንተር ካኒ ኣብ ሰሙን ክልተ ግዜ ኮንስቲ ኣለና ኣተኽልቲ እምበር ከም ትሪእዎ ዘለኹም እዚ ድኹዕ እዚ ሎማዓንቲ ሓድሽ ድኹዕ ይቕይረሉ ደለኒ ኣብ ዓመት ካኒ ክልተ ግዜ ድኹዕ ይቕይር ኣነ ንምንታይ ይቕይረሉ ይውዳእ እቲ ሓመድ ኩሉ ግዜ እንዳተወደእ ስለ ዝኸይድ እቲ ኣተኽልትና ሰራውሩ ይረአሞ ንፋስ ይኣትዎሞ ይባላሾ ብኸም እዩ ድባላሾ ኣተኽልትና ስለዚ ኩሉ ግዜ እቲ ሓመድ ምልእ ክብል ኣለዎ ብኸም ኢና ኻኒ ኣብ ዓመት ክልተ ግዜ ንቕይረሉ ካልኣይ ካኒ ሓደ ግዜ ገሊኡ ይጮኑ ይብለኩም ከምዚ ማይ ተበዚሕዎ ኣነ ግን ሓድሽ ኣብ ዓመት ክልተ ግዜ ይቕይረሉ ማለት እዩ ቅድሚ ሕጂ ቪድዮ ሰሪሐልኩም ነይረ ኣዝዩ ተተኽልተይ ከማን ናእሽቲ ነይሩ ሽዑ ሕጂ ግን ብጣዕሚ ለምለም ድብል ክጽብቕ በቃ ክነግረኩም ኣይክእልን እየ መቸም ኩሉ ነገርሲ ብጽቡቕ ተተኸናኺነሲ ጽቡቕ ነገር ደይከውን ነገርሲ የለን ኩሉስ ነናቱ ክስታይ ኣለዎ ተተኸናኺናዮ ጽቡቕ ኸውን ተተኸናኺናዮ ናይ ግድን እንዳመተ ይኸይድ ሞ ይሓርር ማለት እዩ ብኹም ኢና ወይ ኣተኽልትና ዓይክሲ ጽቡቕ ኣይኮነለይን እዩ ገለ ንብል ስለምንታይ ኢና ክንካነኾነ ኣለና ከምዚ ንሕና ክንምገብ ንደልስ ከዓ መግቢ ይደሊ ማይ ይደሊ ምኽስኳስ ይደሊ ብርሃን ይደሊ ንፋስ ከዓ ይደሊ ማለት እዩ እምበር ከም ትሪእዎ ዘለኹም ሕጂ እዚኣ ቀይረላ ኣለኹ ኩሉ ግዜ ከዓ እንድሕር ንውሕ እንተይሉ ምናልባት ዕንጨቲ ካብዚ ናይ ስቱጎን ክንገብር ንኽእልና ኣብ እንዳ ኣተኽልቲ ኻኒ ቀጠንቲ ነገር ዕንጨት ኣሎ ውድሽየጥ ኣሎ መቸም እዛ ዝረአኹማ ሕጂ ከምዚ ዕፁብ ትብል እያ እሱ ገይርኻ ድግፍ የብሎሞ ጠጠው ይብል እዩ ከምዚ ቁልዕስ ኣይብልን እዩ ማለት እዩ ምሕልፊ ምስ ቀይርና ሓመሲ ስጋብ ዝደላደል ማለት እዩ እዚ ተኽሊ እዚ ከዓ ብጊፍት መፀት እኒኣ ወላታ ቀያሕ ድበልኩኹም እዚኣ እውን ብጊፍት መፀት እኒኣ ካብ ጥቓ ብጊፍት መፀት እኒኣ ኣሎ ሓያለ ብጊፍት መፀኒ ሓደ 5 ሓባ ኸውን ኩሉ ግዜ ከዓ ነዘን ኩላቶም ናተይ ዕዱማት ናብ ገዛ ይሰብ ዕድም ከለሁ ኣተኽልቲ ሒዞም እዮም ዝመፁ ወይ ከዓ ፍየሪ በቃ መሻለካ ብጣዕሚ ደመስግኖም ኩሉ ግዜ ከዓ ይዝክሮም ማለት እዩ ኩሉ ግዜስ ምሳይ ኣለዉ ተኽሊ ከስተኸሎ ገለስ ይዝክሮም እዚኣ ናይ ክስያ ይብል ማለት እዩ መዘከርታት ጽቡቕ እዩ ይቐኒየለይ እንዳበልኩ እየ ኩሉ ግዜ ከዓ ይዝክረኩም ብጽቡቕ ማለት እዩ እምበኣርኩም ትሪእዎ ዘለኹም ሕጂ ቢዶ ክሰርሕ እንዳበልኩ ኣይሰራሕኹን ፀኒሐ ንኣኻትኩም ከዓ ቢዶ ክሰርሓልኩም ስለ ዘለኒ እዚ ቀይሕ ደሎ ሕጂ ማይ እውን እዚ ሓመድ እውን ወዲኣ ክትቅየር እውን ደልያ ነይራ ማለት እዩ እዚ ቀይሕ ደሎ ሕጂ መቐስ ጌርና ካብ ታሕቲ ቁረፅ ኣቢልና ክንሰዶ ኢና ኣየድልን እዩ ማለት ከባላሽ ወተደከን ወላ ሓንቲ ኣይጠቕሞን ይንዑ ሕጂ ትሪእዎ ኣለኹም ኣዝያ ለምለም ክጽብቕ ማዓት በቃ ኣዝዩ ደስ ዝብለካ ተኽልሲ በቃ ነገዛ ርእሱ ፍሳሕ ነገዛ ርእሱ ሓጎስ ነገዛ ርእሱ ጥዑም ድኾነ ኣየር ነተንፍስ ገዛና ሻይ ንገብረልና ዓይንና ፅቡቕሪ ብዛዕባ ተኽልቲ ማለት እዩ ከደጋግመልኩም ዳመር እዚኣ ከዓ ናይ ክሪስማስ ብግፍቲ ድመፀት እኒኣ እዚኣ እውን ሓመድ ክቕይረለይ ሓዳሽ ስለዝኾን ቀይረሉ ማለት እዩ ስለዚ እዚ ድኹዕ እዚ ካብቲ ዘየድልየኒ ድጉሕፎ ደለኹ ማለት እዩ ብማይ ድበዝሖ ድዩ ወይ ተወዲኡ ዝነበረ ሓመዱ ድዩ ቀይረ ጉሒፈ የለኹ ማለት እዩ ከም ስሪእዎ ከዓ ኣተኽልቲ ሓመድ ንኸይር ዝኸሽነ ሎማዓንቲ ክነግረኩም ኣይክእልኒ መዓት ሓመድ መዓት ርስሓት ይደለ ግን ወላ ሓንቲ ድሌት ተሃሊካ ዘይግበር ነገር ስለዘየለ ፅሬት ወላ ሓንቲ ንዓና ግዜ ኣይወስደልና ግድን ክንውልሎ ስለ ዘለና ኣብ ሳሎንና ኣብ ክሽንና ጽቡቕ ጌርና ክንካነኾነ ስለ ዘለና ዓይንና ጽቡቕ ንኸርእ ምእንቲ ኻኒ እቲ ሓመዱ ከዓ ጨርቂ እንዳጥለልና ከዓ ድርስ ክነብሎ ኣለና ደራሪ ዘየለኹ ይደርዘውን ኣለኹ ማለት እዩ ነግድን እዩ ድኹዕ ክንቂር ከልናስ ነግድን እዩ ክፀያየቕ ማለት እዩ ከምዚ ገይረ ሕጂ ኩሉ ኣብ ሓደ ኣኪበዮ እቲ ናይ ሳሎን ወላ እቲ ናይ ክሽነ ሓደ ምቕያር ክኾነለይ ኣብ ሓደ ኣኪበዮ ኣለኹ ንኣኻትኩም ከዓ እቲ ቪድዮ ክሰርሓልኩም ከለኹ ክሪእዎ ኣለኩም እዚኣ ከዓ እዛ መፅያ ደላ ባኮ እዚኣ ትሪእዎ ኣለኹም ኣተኽልቲ ኣለዋ ናይ ተኽሊ እያ ብቕድሚታ እውን ትሪእዎ ኣለኹም ናይ ኣተኽልቲ እዩ
እዚ ናይ ጣንጡ እዩ ኣግዜ ሳመር ጣንጡ ዘሸጉርና ዛባኮ እዚኣ ኣብ እንዳ ተኽልቲ ወይ ካፍቲ ድኹዕ ንገዝኣሉ ወይ ተኽልቲ ንገዝኣሉ ኣብኡ ለሽየጥ እዩ ኣብኡ ወላ ምልክት ኣለዎ ማለት ጣንጡ ናይ ጣንጡ ምልክት ኣለዎ ትስእሊ ሕጂ እዚ ኣለዎ ረቂቕ ፕላስቲክ ዝመስል ንዑ ክንዓልዮ ኣለና ኣብ ኮለና ኮፍ ክነብሎ የብልናን እንተኣሊናይ ኢና እሳቶም ከዓ ክዓልቡ ዝኽእሉ ከምዚ ጉሉ ዓይነት ወይ ከዓ ማስትሽን ዓይነት ኣለዎ ሕጂ ነዚ ኣብቲ ኣተኽልትና ኣብ መንጎ መንጎ ትሪእዋ ኣለኹም ብጫ ስለ ዝኾነ ትረአ እያ ኣብ መንጎ መንጎ ኣብቲ ተኽልትና ይገብሩ ትጽቡቕ ነገር ብክልቲኡ ወገን እዩ ዘለዎ በቲ ተኽልቲ እውን ንቕድሚትና ኣለዎ ማለት እዩ ኒን ክብሉ ከሎ ኣብኡ ዕልም ኒን ክብሉ ከሎ ኣብኡ ይዓልቡ ማለት እዩ ሕጂ ትሪእዋ ኣለኹም ከምዚ ጌርና ኮፍ ኣቢለዮ ክረኣየልኩም ከዓ ጽቡቕ ገይሩ ኣቕርብ ከብለ እቲ ቪድዮ ከምዚ ገይረ ንኩሉ ኣብ መንጎ መንጎ ቀያይረዮ ማይ ከዓ ሕጂ ጽቡቕ ጌርና ከነስትዮ ኣለና ትድኹዒ ከምዚ ንቕፅ ጥልል ስለዚ ጥልል ይምበር ከምዚ ስታይ ስለዚ ይኹን ናይ ግድን ኢና ማይ ከነስትዮ ዘለና ክወሃሃድ ምእንቲ ሕጂ ጽቡቕ ገይረ ከስትዮ ሓደ ሊትሮ ድኸውን ድሕሪ 3 መዓልቲ ከዓ ተመሊሰው ከኣኸስ ብድሕሪ ግን ኣብ 2 ሰሙን ሓደ ግዜ ከነስትዮ ኢና ኣብ ሳመር ካኒ ሓደ ግዜ ከነስትዮ ኣለና ተኽልቲ እዚ ዝበልኩኹም ሓሰር ዝመስል ከዓኒ ኣዝዩ ነቲ ኣተኽልትና ብጣዕሚ እዩ ድሕግዞ ንምንታይ ከይሕግዞ ምዝኸውን ከዓኒ እቲ ተኽልትና ማይ ከነስትዮ ከለና እቲ ሰራውሩ ኣይጉዳእን እዩ ወይ ከዓኒ ፍሕር ኣይብልን እዩ ኣብ ልዕሊኡ ማይ ከነብስስ ከለና በቃ ቀስ እንዳበለ እዩ ዝወርድ ንከምዚ ከዓ ተሓሰር ዝጠቕሞ ማለት እዩ ንኩሉ ከዓኒ ኣብኡ በቲ ጎኑ ከምዚ ፋሕፋሕ እንዳበልኩ ገይረሉ ኣለኹ ኣዝዩ ዝጠቕሙ ብጣዕሚ እዚ ከዓ ኣብቲ ድኹዕ ንገዝኣሉ ከዓ ኣብኡሎ ማለት እዩ እዛ ልቺ ትሪእዋ ዘለኹም ከዓኒ ልቺ ከዓኒ ኣብ ግዜ ቢንተር ፀሓይ ስለ ዘይረክብ ብርሃን ስለ ዘይረክብ ልቺ ንውላዓሉ ኣብ ኣንጎሎ ይኹን ወይ ኣብ ኣንጎሎ ከምዚ ጌርና ልቺ ንውላዓሉ ምናልባት ከዓኒ ክንገይሽ እንተኮይንና ከዓኒ ምናልባት ንሰሙን ገለ ከዓኒ ጽቡቕ ጌርና ማያሲና ልቺ ወሊዕና ከዓ ክንጎርፎ ንኽእል ኢና ኣብ ሓደ እክብ ነብሎ ምሽ ሓንቲ ልቺ ወሊዕና ኣላ ንኸይድ ጽቡቕ ከዓ ይፀንሓና ማለት እዩ ንምንታይ ብርሃን ሙቆት ይገብረሉ እዩ እዚ ትሪእዎ ዘለኹም ሕጂ ኣብ ክሽነ እዩ እዚ ከዓ ሳሎንና እዩ ማለት እዩ ኣዝዩ ጽቡቕ ደስ ይብለካ ዓይነታይ ድራራ ጽቡቕ ከዓ ንርኢ ፈቲኹሞ ትኮኑ ደስ ኢልኩም ክኸውን ተስፋ እንዳገበርኩም ንዓኻትኩም ጠቃሚ ክትከውን ኢለ እዛ ቪድዮ ሒዝያ መፅየ እንተፈቲኹማ ላይክ እንዳገበርኩም ሳብስክራይብ እንዳገበርኩም ኮመንት ከዓ ዝኾነ ነቐፈታት ዝኾነ ነገር ተሃልያ ኣብ ኮመንት ግሎ ፍልይ ሕዋተይ ዝኾነ ደቂ ሰባትና ጌጋታት እንድሕር ተሃልዩ ከዓኒ ካባኻትኩም ክእረም ስለ ዝደሊ ካባኹም ክእረም ሕዋተይ ስለ ተኸታተልኩምኒ ግዜኹም ሰዓትኩም ሂብኩም ንዓይ ብጣዕሚ ደመስግነኩም ብሕጂ እውን ቪድዮታተይ ሒዘን ክመፅእ ናባኻትኩም ናትካትኩም ኣይፈለየኒ ኩሉ ግዜ ቪድዮታተይ ክትርኢ ደይ ተተባቢዐን ክመፅእ ከዓኒ ካባኻትኩም ጽቡቕ ነገር እንታይ ይደሊ ላይክ ተደገርኩም ከዓ ሳብስክራይብ እንዳገበርኩም ናተይ ዕድማት ክትኮኑ ኣብዚ ሕልኩም ሳብስክራይብ ክብል በቃ በል ይቀኒየለይ ሰሰናይ ሰላም ቅነግበረና ብኻልእ ቪድዮ ሒዘልኩም ስለ ስጋብ ድመ